حرق كبرات تخاتلتي لو معالتي اب فينيس ايطالي نازلنا ناي نورث كوريا ناي افريقيا تبهلا تقلص نيشتي هاجر يرترات بحال هاجر يكبصح كده زلخو سلام ازي جو حتى بستبهاله يوتيوبر نسمرا خيدو اسمرا مسكله اتستعذبون استخاتاتلون كاب تصبيو وصاي كوينو ኤርትራ ትድነቕ ሃገር ምዃናን ዝተፈላለየ ብዛዕባ ኤርትራ ተዛረቦ ነገራት ኣሎ ሎሚ ብዛዕባ ህንድስና ሰናይ ምክትታል ኣብ ዝተፈላለየ ቦታታት ይኸይዱ ኣብ ፊያት ኮይኑ ከምዚ ንሪኦ ዘለና ስእሊ ተሳኢሉ ኣሎ ንእሽተይ ቸንቶ ቤንሰተ እዛ ዓይነታ መኪና እውን ሒዙ ይሰኣል ኣሎ እዘን ዓይነት መኻይን ኣብ ዝኾነ ካልእ ዓለም ክትረኽበን ከም ቪንቴጅ መኻይን ስለ ዝኾነ ዳርጋ ድንቂ እዩ ስለዚ እቲ ካልቸር ናይ ኤርትራን እቲ ኩሉ ዝረኣዮን ክገልፆ ከሎ ብኸመይ እዩ ዝገልፆ ዳርጋ ኣብ frozen in time ማለት ኣብ ግዜ ዝተቐርጸ ስእሊ ከም ታሪኽ ክትከርኢ ከለኻ ምሽ እዚ ሲ ከመይ ኢሎም ሰሪሖም ወይልካ ትድነቕ ኣብ ታሪኽ ሓደ ፍሉይ ስእሊ ስለ ዝህበካ ማለት ከመይ ነይሩ እቲ ነገራት ክትሪኦ ከለኻ እሙኻ ኣብዚ ዘመን እዚ እቲ ቅርስታት ክትሪኦ ከለኻ ዳርጋ ሂስቶሪካል ኣርቲፋክት ይበሃል ማለት እዩ ብድንቂ ዝገልጸሎ ታይም ኢዝ ፍሮዝን ሂር ክብል ከዓ ገሊፅዎ ሓንቲ ካብቲ ዝተዛረበላ ኣብ ልዕሊ ፊያት ደይቡ ከሎ ዳርጋ 1930ታት ከም ዘለኻ ዘርኢ ስእሊ እዩ ዘሎ እቲ ዝገርም ግን ክሳብ ሕጂ ኣብ ኣፍሪቃ ኢና ዘለና ኣብ እዛ ፅብቕትን ምቹውትን ሃገር ኤርትራ ገለገለ ካብቲ ዝዓዘብኩ ክነግረኩም ፊያት ታልጌሮ ዝበሃል እንዳ ጋዝ ስቴሽን ክትሪኢኹም ሲኔማ ኤምፐሮ ክትሪኢኹም ቲያትሮ ኣስመራ ክትሪኢኹም ኩሉ እዚ ናይ ኢጣልያ እዩ ሲኔማ ሮማ ከም ዘለውን ክገልፀልኩም መብዛሕትኩም ተኸታተልቲ ናይ ቻነል ኤርትራውያን ስለዝኾንኩም እዚ ዝብሎ ዘለኹ ኩሉ ትፈልጡ ኢኹም ንኻልእ ግን እዚ ድንቂ ስለ ዝኾነ ማለት ሕጂ እቲ ናተይ ኣገላልፃ ምናልባት ከምዚ ህድኢ ኢለ ስለ ዝገልፆ ዘለኹ ብስምዒት ናቱ ክንሪኦ ከለና ግን ብድንቂ እዩ ዝገልፆ ዘሎ ብጣዕሚ ተመሲጡ እዩ ዝዛረብ ዘሎ ብዛዕባ ስፓጌቲ ክዛረብ ልክዕ ከም ናይ ኢጣልያ እዩ ዝጥዕሚ ክብል ዝገልፆ ገለ ካብቲ ዝሰሓበኒ ማኪያቶ ጀላቶ ከምኡ እውን ፊያት መኪና ሒዙ እናዘወረ ከሎ እዩ ዝገልፅ እታ መኪና ናይ ስዩም ደበሳይ ትብል ናይ ኤርትራ ካርታ ዘለዋ መኪና እያ ኣነ እውን ከም ሜካኒክ መጠን እዘን መኻይን እዚአን እምቲ ናይ ቀደም ምዃነን ዳርጋ ኣብ ፅርግያ ትርአየኒሃ ኣብ ካናዳስ ከምዚአን መኻይን ከም ቪንቴጅ መኻይን ኣብ ገዝኦም ኣቐሚጦም ክትርአን ትኾንካ ዳርጋ ዝተፈላለየ ዲዛይን ሂቦም እዚአን ቪንቴጅ ዝኾና መኻይን ስለ ዝኾና ኩቡራት ዝኾና መኻይን ክብሊኦም ዝዕቅብዎን ማለት እዩ ህዝቢ ኤርትራ ፈቃርን ተቐባሊ ጋሻን እዩ እቲ ዝገርም ወልሓንቲ ናይ ኢንተርኔት ኣክሰስ የለን እቲ ሰብ ነንሕድሕድ እዩ ዝዕልል ገሪሙኒ ሓደ ዝገረመኒ ነገር ኣሎ ከመይ ኢሎም ከምዝሎም ነብሩ ናይ ኣስመራ መንእስ ኣብ ገማግም ቀይሕ ባሕሪ ዘላ ንእሽተይ ሃገር ኤርትራ ብዝድነቕ ታሪኽ ኣብ ቃልሲ ዝነበረት ሃገርን ኣዝያ ጽብቕቲ ዝኾነት ንእሽተይ ሃገር ኤርትራ ትርከብ እዚ ድገልጽ ዘሎ ንኩሎም ተኸታተልቱ ናቱ ቻነል ካብ ዝተፈላለዩ ዓለም ስለዝኾኑ ኤርትራ ክሰምዑ ከለዉ እንታይ እያ ባህልቲ እዮም ሓቆም እዮም ከዓ ንእሽተይ ሃገር ኣብ ኢስት ኣፍሪካ ትርከብ ብዙሕ ተፈላጥነት ዘይብላ ሃገር ስለዝኾነት ምዝ ኩሉ ጽባቐ ግን ኤርትራ ንምንታይ ሓንቲ ካብተን ተነፀለ ሃገራት ኮይና ትነብር ንገለገለ ሰባት ከይዱ ብኣካል ብኢንተርቪው ምስ ሓቶም ብኸመይ ትራኸቡ ብኸመይ ከተዕልሉ ኢልዎም ኣብዚ ንሕና ብኢሜይል ንፅሓሓፍ ወይ ንደዋወል ወይ ድማ ብቆፀራ ኢና ንዕልል ክብል ይገሊፅ ኣሎ ገለ ካብ ዝተዓዘብኮ ብዙሕ ሰብ ኣብ ከተማ ይረኣኹን ዳርጋ እቲ ሃገር እዚኣስ ብዙሕ ሰብ የብላን ኮይኑ ይስምዓኒ ማእከል ከተማ ብዙሕ ሰብ የብሉን ቅድሚ ካልኣይ ውግእ ዓለም ምውድኡኻ እዚ ዓይነት ዲዛይን ንሕብረተሰብ ጠቃሚ ይኮነ ብምባል ድሓር ኣቋሪፆሞ ናብ እዚ ናይ ሕጂ ዘለናዮ ቅርስታት ወይ ድማ ሞደርን ኣርክቴክቸር ዝበሃል እዮም ክቕይሩ ወሲኖም እንተኾነ ግን እቲ ዝተሃነፀ ህንፃታት ኣርት ዴኮ ክብሉ ከለዉ ነቲ ናይ ኣብቲ ሽዑ እዋን ንመፃኢ ዝጠመት ዓይነት ቅርስታት ከም ምዃኑ እዮም ዝግቡ ሕጂ ናብ ሆቴለይ ክወስደኩም ኣብ ሆቴለይ ኣተ ሻሂ ሰት ኣለኹ ንመጀመርታ ግዜ ተሲአ مستساقو خا تليفوني كير اخو قطا ناب شاهي مستاي اتي اتي زغرب نسيو اتي حدا زدنق النغركا كمتي ابكال عالم نغو تسيوم قطا قداميتي زغبروا نغر تليفوني يمسحزو تليفوني يمشك زغبرو انا جن نفلما غزي اب نوح اوان تسيا بقى نقرساي كصبه كوفيله بزي تليفوني ازوم سبات تريوم زلهم كان نحدهم يعللو يسحقوا يصاتلو ايغرم اندو دحار ناب سينما روما يخيدو اتي سينما روما خا ابشحن 1937 كم استهانت زغل ازي سينما روما ناي فيلمي مرأي نيرو دحار كان ات ناي سينما
كم مخان مثلا مبزحته أسب حجكن فيلم بزح سلازيري نرجعنا يكوشو زرع اللي بوتا يخوينه كم أون سبعة كزنا قعوش هاي كسكتي زقوب اللي بوتا يخوينه كاب تعزبتي أب وصاي علم زلنا كلنا تليفوننا سنحز داركا غودي إنا يتسئلنا قداميت نقبر تليفوننا تشك تقبر غودي إنا زبلان ستيل أبز بوتا زمس بصح انتايو دقاقي مول الزاربة كلهم ننحدهم يعللوا اللو والحدا خابزيهم تليفونك حزاي راخون بقى حد حدهم يعللوا يسحقوا يصاوتوا شايسات أبزغن ببزحي إنترنت يلن أتي إنترنت زركبولو بوتا فلي زبالة ناي واي فاي زركبولو بوتا بزعبا غنزب إرترا حاتيتو غنزب نزعد انتاي بحال نعفهم هانو قليتسلو أوكي እቲ ንዓይ ነዛ ዓዲ እዚኣ ከርእየኒ ዝፀዋዕክዎ ሰብ ብኢንተርነት ኣይኮነን ፅሒፎምሉ እንታይ ደኣ ደው ኢሎም እዮም ፀዊዖሞ ሽዑ ሓቲተያ ብካልእ መንገዲ ክረኽቦ ክእል ዶ ወይስ ብቴሌፎን ደው ኢልና ኣለና ብክመፀካ እዩ ኢሎሞ ከም ልምዲ ኣብ ወላ ብዚ ብቴክስት እውን ክትፅሕፍ ትኽእል ኢኻ ብኦንላይን ክትእዝዝ ትኽእል ኢኻ ቱር ጋይድ ኣብ ኣስመራ ግን ደው ኢለ እየ ፀዊዐ ቱር ጋይድ ድሓር ናይ ኤቲኤም ማሽን ኣሎ ዶ ኢሉ ሓቶ ኤቲኤም የለን ቪዛ የለን እሞ እንታይ ደኣ ትገብሩ በቃ ብካሽ ነንሕድና ንጥቀመሉ ካሽ እዩ ኣብዚ ኢሉ ድሓር ኣብ ናይ ሚኒስትሪ ትምህርቲ ህንፃ ምስ ከደ እዚ እቲ ፋሽስት ስርዓት ናይ ኢጣልያ ዝነበረሉ ኦፊስ ኣብ ኣስመራ ኣብዚ ነይሩ ኣብዚ ሰዓት እዚ ግን ናይ ሚኒስትሪ ትምህርቲ ኮይኑ የገልግላ ድሓር ናብ ቲያትሮ ኣስመራ ወይ ድማ ኣስመራ ኦፔራ ሃውስ ወሲድዎ ኣብ 1918 ኤርትራ ኣብ ትሕቲ ናይ ኢጣልያ ግዝኣት ከላ ኢታ እቲ ዝገርም ኣብ ሰዓት እዚ ቦታ ከም ቅርሲ ኮይኑ ዘገልግል ዘሎ ሓደ ካብቲ ዘደነቐኒ ነገር መብዛሕትኡ ህንፃታት ኣብ ሰዓት እዚ ናይ ኮፊ ሾፕ ወይ ድማ ናይ እንዳ ሻሂ ቦታ እዮም ቀይሮም ማዕረ ክንደይ ምስ ቡን ፍቕሪ ከም ዘለዎ ምግላፅ ኣየድልየኒ እዩ ትሪእዎ ኣለኹም ድሓር ናይ ፒኦ ቦክስ ወይ ድማ ናይ ፖስጣ ቦታ ይወሲድዎ ክሳብ ሕጂ ከዓ ኣሰርሕ ከም ዘለዎን ልክዕ እቲ ዝነበረ ኣሰራርሓ ስታይል ይቕፅል ከም ዘለዎ ይገልፅ ብ1938 ኢጣልያውያን ኣብ ኤርትራ ገዛእቲ ኮይኖም ከለዉ እዋን ተሃኒፁ እቲ ናቱ ቅርሲ ከዓ እቲ ናቱ ዲዛይን ልክዕ ከም ናይ ኤሮፕሌን ከም ናይ ነፋሪት ዘለዎ ዲዛይን እዩ ዘሎ ኣብዚ ከዓ ንላዕሊ ሒዝዎ ደይቡ መታ ነቲ ፅባቐ ናይ ፊያት ንኽሪኦ ማለት እዩ ብዙሕ ናይ ፒሳ ሃውስ ወይ ድማ ናይ ኢታልያን ፒሳ ገዛታት ከም ዘሎ እዩ ገሊፅሉ ኣብ ዝተፈላለየ ናይ ፒሳ ቦታታት ከዓ ወሲዱ ሓደ ካብቲ ንኤርትራ ክገልፃ ዝተቐመለን ቃላት እንታይ እዩ እዚ ኤርትራ እዩ ኣብ ኤርትራ ከዓ ንግሆ ሙሉእ መዓልቲ ሻሂ ይሰትዩ ምሸት ከዓ ፒሳ ይድረሩ ክብል ብሕፅር ዝበለ ጆክ ተዛሪቡ ሕጂ እቲ ፊያት ኣርት ዴኮ እንታይ ማለት እዩ ኣርት ዴኮ ሓደ ካብቲ ንመፃኢ ዝጠመተ ቅርስታት ነይሩ ኣብቲ ሽዑ ሰዓታት ኣብ 1929 ቀዳማይ ውግእ ዓለም ኣብ ዝነበሩ እዋን ካብ ሽዑ ጀሚርና እንተሪእና እቲ ቅርስታት ንመፃኢ ዝጠመተ ዓይነት ቅርስታት ድሓር ኣብ እንዳ ጀላተ ከይዱ ጀላተ ሓቡኒ እቲ ጀላተ ክንኩጥዕሞ ኢልዎ ጀላተ ጥዒሙ እንታይ ክብል ገሊፅዎ ኢንተርነት ወላ እንተዘይብሎም ጀላተ ግን ኣለዎ ጥዑም ጀላተ ኣለዎ ክብል እዩ ተዛሪ ሓደ ናይ ኤርትራን ኪዩባን ዘመሳሰሉ ነገር ክነግረኩም ኢንተርነት ክትጥቀም ተደኣ ኮንካ ኣብ እንዳ ኢንተርነት ክትከይድ ኣለካ እዚ ከዓ ልክዕ ከምቲ ኪዩባ ዝነበረቶ እዩ ሓንቲ ካብተን ብሉፃት ናይ ኣስመራ ዘለዋ እንዳ ኢንተርነት ካፈ ወሲድዎ ስለዚ ኢንተርነት ክትጥቀም ትኾንካ እንዳ ኢንተርነት ክትከይድ ኣለ ንሓደ ሰዓት ኢንተርነት ክትጥቀም ከፊሉ ኢንተርነት እናተጠቐመ የርኢ እዚ ዓይነት ቮቸር መብዛሕትና ኣብ ኣፍሪካ ንቕንበጥ እንተደኾና በዓል ኤምቲኤን ኤርተል ተጠቂምና ኢንተርነት ንጥቀምና ስለዚ ስክራች ጌርካ ትጥቀም ኢኻ ኣብ ካልእ ዓለም ዘለዎ ግን እዚ ንዖም ድንቂ ገዚእካ ክትጥቀም ብከዝ ለሚድናዮ ዘለና ብሰዓት ብፍላይ ኣብ ካናዳ ዘለኹም ጀስት ዋይፋይ እዩ ናይ ገዛ ዋይፋይ ትኸፍል ኣብ መብዛሕትኡ ቦታታት ከዓ ዋይፋይ ስለ ዘሎ ብኸምኡ ነቶም ካልእ ዓለም ዘለዉ ዳርጋ ይገርሞም እቲ ናቹራሊቲ ዘሎ ናይ ኤርትራ ማለት እዩ which is a beautiful thing ሓንቲ ካብተን ኣብቲ ኣስመራ ዝረኸበ ኣጋይሽ ኣስመራ ከመይ ክትጥምት እያ ኣነ ዝፈትዎ ዓዲ ንሳ እያ ዝፈትዋ ከተማ ንሳ እያ ኣብዚኣ ዓብየ ኣዝያ ኻ ዝፈትዋን ዘፍቅራን ክትብል እያ ገሊፅ ዳርጋ ኣብ ኣስመራ ኣለዋ ዝበሃላ እንዳ ሻሂ ኮፊ ሾፕ ኩለን በፂሕናየን ኣዝና ከዓ ፈቲናዮን ኣድኒቕናዮን ዳርጋ እታ መዓልቲ እቲኣ ከይተወድአት ልዕሊ 4 ግዜ ማኪያቶ ሰቲና ይገርም እዩ
ኩሉ ኣብዚ ዓሊ ዘሎ ኣዝዩ ፍልይ ዝበለ እዩ ኣዝዩ ዘደንቕ ኣብ እንዳ ሙዚቃ ኬድና ካብ 1950ታት ክሳብ 70ታት ዘሎ ሙዚቃታት ኣርኤና ክንብል ሓቲትናዮ እቲ ዝገርም ነይርዎ ናብዚ ቦታ እዚ እዚ እንዳ ሙዚቃ ምስ መፀና ዳርጋ ንድሕሪት ተመለስኩ ኮይኑ እዩ ዝስማዓኒ ማለት ንድሕሪት ንግዜ ተመሊስና ከም ዝመፅኻ ኮይኑ እዩ ዝስማዓካ ድሓር እንዳ ቢላርዶ ኬድና ቢላርዶ ዝፃወቱ ሰባት ርኢናዮም እቲ ፑል ቴብል ብኢዶም እዮም ዝፃወትዎ ቢላርዶ ማለት እዚ ሃገር እዚኣ ብክንደይ ቃልስን ውግእን ዝመፀት ሃገር እያ ክንደይ ደም ይፈሲስዋ ስለዚ ከዓ ገለ ካብቲ ዝነበረ ናይ ቃልሲ ምልክት ከሪአኩም ኣብ ማእከል ከተማ ማለት ኣብቲ በረኻታት ዝተቃፀላ ወይ ዝተባርዓ ታንክታት ክትሪኢኹም እዚአን ኣብቲ ቦታታት ተቃፅለን ዝነበራ ኣኪበን ኣብ ሓደ ቦታ ኣቐሚጥ እዚ ከዓ እቲ ቱር ጋይድ ማለት እንታይ ክብል ገሊጹሉ እዚ ታሪክ እዩ ከም ቅርሲ ኮይኑ ይነብር ነቶም ኣብዚ ዝመፁ መንእስያት ነዚ ምስ ረኣዩ ከዓ እቲ ታሪክ መግለፂ ክኸውን ማለት ንድሕሪት ክመልሰኩም ገለ ካብ ታሪክ ኤርትራ ክገልፅልኩም እየ ሕጂ ብ1869 ኢጣልያውያን ኣብ ፖርት ዓሰብ ንእሽተይ መሬት ገዚኦም ብ1882 ከዓ ኤርትራ ናይ ጥልያን ግዝኣት ከም ትኾን ገይሩ በቲ ናይ መትረብ ስዌት ዝነበሮ ኣገዳስነት ንቀይሕ ባሕሪ ከራኽቦም መታን ንዖም ክትኮኖም እታ መሬት እቲኣ ሒዞማ ኣብ ኤርትራ ከዓ ከም ግዝኣቶም ልዕሊ 60 ዓመት ፀኒሖም ካብ ብድሕሪኡ ከዓ ናይ ግዝኣት እንግሊዝ መፅዩ ብ1941 ግዝኣት እንግሊዝ ንጥልያን ስዒሩ እቲ መሬት ሒዙ ብ1952 ከዓ ኤርትራ ምስ ኢትዮጵያ ቆሪኖማ ኤርትራ ምስ ኢትዮጵያ ልዕሊ 30 ዓመት ተቃሊሳ ናፅነታ ክትረክብ ከዓ ብ1991 ማለት እዩ ኤርትራ ሙሉእ ብሙሉእ ተቆፃፂራታ ንኢትዮጵያውያን ከዓ ካብ ሃገሮም ኣልዮም ናፅነቶም ኣረጋጊፁ ኣብቲ ሽዑ ሰዓት ከዓ ፕረዚደንት ኢሳያስ ኣፈወርቂ ከም ፕረዚደንት ኮይኑ ተሓርዩ ክሳብ ሕጂ ከዓ ከም ፕረዚደንት ኮይኑ የገልግል ኣሎ ናብ ዝኾነ ቦታ ክትንቀሳቀስ ምንቀሳቀስ የድልየካ ሓደ ካብቲ ዘደንቆ ነገር ክነግረኩም እንተደኣ ሰልችኩም እንታይ ትገብሩ ኢንተርኔት ትረኣ ዘይብልኩም እንታይ ትገብሩ እንተደኣ ሰልችና ንወፅእ ሻሂ ንሰቲ እንዳ ሻሂ ወፂና ንዕልል ንስሕቅ ንፃወት ክብል ሓደ ካብቲ ፅቡቅ ልምድታት ኤርትራ ክነግረኩም ኣዝዩ ፅሩይን ፅፉፍን ዝኾነ ፅርግያ እዩ ዘለዎም ኩሎም ጉሓፎም ኣኪቦም ናብ ናይ ጉሓፍ መኪና የብፅሑ ምድር ባይ ጉሓፍ ገለ የለን ፅፍፍቲ ዝኾነት ሃገር ከምዚ ዓይነት ባህሪ ኣነ ኣብ ዝኾነ ዓይነት ሃገር ርኢ ኣይፈልጥኒ ንጎተሲካ እቲ ናትካ ጉሓፍ ኣብታ ናይ ጉሓፍ መኪና ተእትዎ ዘገርም ነገር እዩ ድሕሪኡ ናብ መደበር ይኸይዱ ፅባቐ መደበር ገሊፁ ኣብዚ ዘሎ ናይ ስራሓት ከዓ ብድንቂ እናረኣየ ብፅቡቅ ምዃኑን ዘደንቕ ምዃኑን ገሊፁ እዛ ሃገር እዚኣ ብሰንኪ ዶባታ ብዙሓ ተቃሊሳ ኣብ ሰዓት እዚ ግን ነፃ ዝኾነት ሃገር ኮይና ትነብር ፅባቐ ኤርትራ ኣዝዩ ዝስሕብን ክትሪእዎ ዘለኩም ነገር እዩ ክብል እዩ ደምዲምዎ ሓራይ ክቡራት ተኻተልቲ እዛ መደብ እዚኣ visiting Africa's most isolated country ክብል ገሊፅዋ እታ the Italy of Africa ናይ ኢጣልያ ናይ ኣፍሪካ እዛ ተነፀለት ሃገር ኣብ ኣፍሪካ ክብል ኢኻ ገሊፅዋ ስለዚ ነዛ ቪድዮ እዚኣ ኩላ ክትከታተሉ ዝደለኹም እቲ ሊንክ ኣብ ታሕቲ ይግበረልኩም እየ ምሳይ ፅናሕኩም ኣዝየ ደመስኩነኩም ደጊመ ደጋጊመ ርሑስ ሓድሽ ዓመት ንኩልኩም ተኸታተልቲ መደብ ቤኒ ሚድያ ክብለኩም ፈቱ ዝወድሓንኩም